ኸበርኩም ተኸታተልቲ መደብ ማእድና በዚ ለበዳ ቫይረስ ንዓለም ዘናውፅ ዘሎ ብዙሕ ሰብ ተሻቂሩ ብዙሓት እውን ካባና ንፈልጦም ሰባት ብቐረባ ተጸልኦም በዚ ሕማም እውን ዝሓለፈ ስለ ዘለዉ ንዓና ተመክሮ ክኾነና ይኽእል እዩ ምህባል ሓደ ሓውና ነቲ ዝሓለፈ ሰለስተ ሰሙን ዘጋጠሞ ምሳና ፈቓደኛ ኮይኑ መምሃሪ ክኸውን ኢሉ ስለ ዝሓሰበ ፈቓደኛ ኮይኑ ስለ ዘሎ ብስም ተኸታተልቲ ዝመደብ እንዳመስኮንኩ ምስኡ ዝሓለፎ ዕላል ክንገብር ኢና። ሰላም ብፃይ፣ ከመይ ቀኒኻ? ሰላም ኩሉ ሰላም ኣማን። እንኳዕ መጀመርታ እንኳዕ ምሕረት ኣውረደልካ ናይ ብሓቂ ንዑ ምስሰምዓና ብዙሕ ሰንቢልና። ብካልኣይ ደረጃ ድማ ነቲ ዝሓለፍካዮ ፈቓደኛ ኮይንካ ንተመክሮ ምስ ህዝቢ ክትላወጥ ምፍቃድካ እንዳመስኮንኩ መጀመርታ ብኸመይ ኢኻ ፈሊጥካ መዓዝ እዩ እዚ ሕማም እዚ ከም ዝሓዘካ ፈሊጥካ ወይ እንታይ ምልክታት ይሂቡካ? ብሓፈሹ ኣብ ሄልዝ ስታፍ ናይ ኤንኤችኤስ ስለ ዝሰርሕ ኣብ ላብ ኣብኡ መፅኡ ዝብል ኣነ ግን ምስ ሓዘኒ ማለት እዩ ንሸውዓተ መዓልቲ ኣይዞሎት ገርያ ነፍሰይ ማለት እዩ። ሕጂ ኣብቲ ኣይዞሎት ትገበር እኳ ነፍሰይ እቲ ምልክታት ቀንዲ ሓበሬታታት ነቲ ሰብ ክጠቕሞ ደሎ እቲ መጀመርያ እቲ ምንካፅ ምድራቅ ናይ ጎሮረይ ኣፍንጫይ ፀኒሑ ረስኒ ሰዓል እንዳበለኸይዱ ድሕሪ ሸውዓተ መዓልቲ ማለት እዩ እቲ ሓያ ኣለውቲ ዝመፅኣኒ ሕጂ መጀመርታ ኣበይ ኣፍኮርስ ከም ዝገለፅካ ኣብ ኤንኤችኤስ ወይ ድማ ኣብ ሆስፒታል ኢካ ትሰርሕ። በዚ ኣጋጣሚ ነቶም ኣብዚ ሰዓት እዚ ናይ ብሓቂ ህዝቢ ከድሕኑ ብዙሕ ሸበድበድ ዝብሉ ንነብሶም እውን ኣብ ቃልዕ ዘውድቑ ምዃኖም ኩሉ ሰብ ዝዝከር እዩ፣ ምክንያቱ ብዙሕ መስዋእቲ ክኸፍሉ ኣለው። ሕጂ ሓደ ካብኣቶም ኢኻ ማለት እዩ። ስለዚ ግዳይ ናይቲ ኣብቲ ስራሕካ ኢኻ ማለት እዩ። ስለዚ ምስ ሓመምካ ወይ ነቲ ሕማም ንኸይመፀካ ፍሉይ ዝኾነ ምቅራባት ኣይነበረ እንዲ ኮይኑ ወይ እንታይ ዝተኸላኸልካዮ ዝተጠንቀቕካዮ ነገር ነይሩ ድዩ? ብሓፈሹ እቲ ሆስፒታል ብምሉኡ ኣብቲ ናይ ምክልኻል ፓርቲ ንድሕር ርኢኻዮ ፀገማት ስለ ዝነበሮ ሕማም እናበርትዕ ምስ ከደ ሕጂ ትስምዖም ዘሎም ኣብቲ መጀመርያ ክጅምር ከሎ ዝነበረ ግዜን ናይ ኣክሉቶ ድዩ ዋላ ናይ ኣቅርቦት ስለዘይነበረ ክስዋሲ እዩ ዝመፅካ ሳምፕል ተሓውሺ ዝመፅካ ናይ ቫይረስ ዘለዎ ናይ ካልእ ዘለዎ ትፈልጠሉ ግዜ ይነበረ ማለት እዩ። ዳስ ወይ መብዛሕቶም ቶም ናይ ሆስፒታል ሰራሕተኛታት ዳርጋ ልዕሊ 50 ዝበልኩ ካብቲ ናይ ሕማም ምውሻብ ኣትዮም ኣብ ምክልኻል ንቕሶም እዮም ተፀሚዶም ማለት እዩ። ትሕቶ ንምንታይ ሓቲተካ? ምክንያቱ ስ እዚ ዓዲ እንግሊዝ ካብተን ቶፕ 5 ሃፋትም ሃገራት ዝበሃላ እየን። ስለዚ ዋላ እውን ምዝ ኩሉ ኢንፎርሜሽን ምዝ ኩሉ ብቕዓት ናይ ቴክኖሎጂ ናይ ሃብቲ ስ ማዕረ ክንደይ ምስቲ ብፍላይ ምስቲ ሚድያ ዝንገረና ከምዚ ተዳሊና ኣለና ከምዚ ተዳሊና ኣለና ቅድሚ ኩነት ወሲድና ኣለና ዝበሃለን ምስቲ ባይታ ቁሩብ ሓደ ከምደይ ምዃኑ ንምብራሀ ክቕፅለልካ ምስ ተፀለአካ ምስ ሓመምካ ካብተን ናይ ብሓቂ ንዓኻ ዝዘኻኽረካ ወይ ፍሉይ ምልክታት ዝሃበካ ክትብገስ ጀሚሩ እስካ ኣብርሀለይ ከመይ ነይሩ እቲ መጀመርታ ምስ ፈለጥካ ብድሕሪኡ እንታይ ከመይ ገይሩካ ድሕሪኡ እንታይ ውሳነ ወሲድካ ንነብስኻ ተኣሽሞ ትገብር? እቲ ምልክት ሕማም ልክዕ ኣብ ዓድና ከምዚ ኣሶ ኣሶ ምበሎ ሰብ ቁሪቁሪ ኣሎ። እቲ ቁሪቁሪ ከዓ ሳይ ናይ ትረስ ንምህላው እዩ። ክልተ ቦርታ ትክደን ኣይትመውኹን ምስኡ እቲ ሰዓል ፀኒሓ ትመፅእ ማለት እዩ። እታ ሰዓል ምስ መፀት ከዓ ልክዕ ትክትክታ እዩ። ብፍላይ ኣብቲ ምውግሑ ዘሎ ቁሪ እንዳበርትዐ ትካ ትኸይድ ማለት እዩ። ሕጂ ትንፋስ ምሕፃር ዝመፅእ እታ ሰዓል ምስ መፀት እያ። ሕጂ እቲ መጀመርያ ግን እቲ ምድራቅ ናይቲ ጎረረካ ብጣዕሚ ልክዕ ከምዚ ዋላካ ተጨደ
ከምኡ ኮይኑ ይስማዓካ ንጎ ትስ ኢልካ ማይ ልብበለ ተደይሰት ይካሉስ በቃ ጎረርካ ስደለኹማ ኮይኑ ይስማዓካ እንታይ እዩ እዚ ብዙሕ ሰብ ሲ ሕጂ ገሊኡ እንተስ ናእምራዊ ድዩ ከምዚ ፍንጫይ ገለ ብዙሕ ሰብሲ ገሊኡ ሰዓል ሓሚመ ገለ ዝብል በዚሕ እዩ ሕጂ ሕጂ ዳርጋ ኣዳናገር ይኸማን ሒዝኒ ድዩ ሓዝንን ዝብል ተኣሽሙ ስለዚ ኣብርሃልና ፅቡቅ ጌርካ ፅቡቅ ተኣሽሙ እዩ ሕጂ እንታይ መስለካ ቀዳሚ ትረስሚ ዳርጋ ቀዋሚ ሰለስተ ኣርባዕተ መዓልቲ ዝኸይ ትረስሚ ኣለካ እታ ንጎ ትስማዓካ ዓብ ፊሊን ከዓኒ እቲ ናይ ጎረሮካ ነቂፁ ደሪሑ እዩ ዝሓድር እቲ ከምዚ ዝነቕዐ ተጫደር ደ ልክዕ ከምኡ ትስማዓካ ማለት እዩ ማይ ሰቲኻ ከ ለውጡ ተምፃሉ ተተርክሶ ማለት እዩ እቲ ሕማም ረስሚ ስለ ዘሎ ልክዕ ካልኣይ ሰብ ከም ዘለካ እዩ ትስማዓካ ካልኣይ ሰብ ኮይኑ ትስማዓካ ኣብ ክልተ ትምከል ኣለካ በትረስኒ እጂ ሃተፍተፍ ኣለካ ማለት እዩ ሃተፍተፍ ኣይደቅሰካኒ ሕጂ እቲ ንፋስ ትኸፍት ንስትራ ኸፍት ንፋስ ወስድ ይዓፅዎ መሊሸ ከምኡ እቲ ሓትት ወር ትድይብ ናይ ዓቕሊ ፅበት ኣለካ ሕጂ እቲ ሓጋዝ ኣብዚ ኮይኑ ዝረኸብኮ እቲ ፓራሲታሞል ኣርባዕተ ግዜ ወስድ ነረ ማለት እዩ ንጎ ፋዱስ ምሸት ፍርክለይቲ ከመይ ክንደይ ሚሊግራም ወይ ክንደይ ማለት እዩ እወ ሕጂ ንሱ ከምቲ ክስታይካ ንድዩ ሓሙሽተ ናይ ሓሙሽተ ሚእቲ ሚሊግራም ኣሎ ከምቲ ትረኽቦ ናይ ክልተ ሚእትን ሓምሳን ኣሎ ክልተ ትወስድ ተርከም ኮይኑ ምስተዓሙኣ ከ ኣስታይ ትገብሩ ኣብኡ ነግረካ እዩ እቲ ፓራሲታሞል ሕጂ እንታይ ዝገብረልካ ዘሎ ማለት እዩ ነቲ ረስንን ነቲ ነድርን ይቋፃፀረልካ ኣሎ ብደይብኡሲ ክትከይድ ኢኻ ማለት እዩ ወይ ሳምቲንግ ሓደ ነገር ክሓብየካ እዩ ማለት እዩ እታ ዝዓበየት መሳርሒ ፓራሲታሞል እያ ማለት እዩ ካሊእ ኣብ ቤተሰብ ስለ ዘለዉ ከዓ ኣብ ማእኸል ቤተሰብ ኮይንካ ከመይ ነይሩ እቲ ኣይዞሌት ክትግበር ኣለካ ምስለኒ ካብ ሰብ እውን ክትርሕቕ ኣለካ ምግብኻ ገለሕጂታ ብ መጀመርያ ዝገበርኳ ስጉምቲ ምስ ፈረጥኩ ዝድቅሰላሩም ንበይኒ ገይረ ማለት እዩ ኣትድቅሰላሩም ንበይኒ ኣትድቅሳብ ኣትትስእ ከትካ ምስ ደቆሱ እንድሕር ከምዚ ዕቕለይ ፀይቡኒ ተለቪዥን ርእ ታሕት ወሪደ መንፀፈይ ሒዘ ዳሕራይ ፀራሪግሉም ከዓ ይድይብ ማለት እዚ ትተኻለካ መጠንሲ ኣፈይ ባዕለይ ሸፊረ ይኸይድ በዚ ሻርባ ማለት ሻርባይ ገይረ ልክዕ ከምዛ ንበይነይ ከምዚ ኩዕማ ይገብራታ ሰዓል ትበሃል ታጥሬትካ ቀፃል ታሓፀኩ ንኢደይ ማለት እዩ እጂ ብኡታት ኢኻ ትብል ብድሕሪ ዝር ኢኻ ሸውዓተ መዓልቲ ኣይዞሎይት ገይረ ከብቀ ረእስኒ እንዳበርትዐቲ ሰዓል እንዳበርትዐ ምስከደ ሽዑ ነዞም ሄልፕ ላይን ክድውለሎም ጀሚረ ማለት እዩ ኦኬ እንታይ እዩ ነይሩ ከመይ ነይሩ እቲ ናቶም ታኣሽሙ ሕጂ ሪኢኻ ኣብዚ ሰብ ክርድኦ ዘሎ መጀመርያ ግዜ እቶም ሄልፕ ላይን ንክትረኽቦም ደለካ ግዜ ሰዓት ሓዳሕ ሰዓት ክልተ ሰዓት ኢኻ ትፅበ ማለት እዩ ቴሌፎን ንክትሓደ ረኪቦም ኳስ ናትካ ዲቴይል ንክወስዱ ጥራይ ብድሕሪኡ ሓደ ስፔሻል ክረክበካ እዩ ኢሎም ኣይተመልሱሉን እጂ እንታይ ኢኻ ካልኣይ ከዓ መዓልቲ ሓሊፉ ሳልሳይ መዓልቲ ዓቅለይ ምፀበኒ እንደገና ደውለሎም ማለት እዩ እጂ እንደገና ምስ ደውል ኩሎም ከዓ እሳቶም ክምለሱ ኳ ምስ በሉን ኣይተመልሱሉን እጂ እንታይ ተረዲአ ማለት እዩ እዚኦም ጥራይ መዛሓሓል እዮም ዝገብሩን ዘለዎ ንፊዙ ክሓልፎ ካብዞም ክሓልፎ ደ ዋላ ካብዞም ዝሞቶ ሓደ ይኸውን ማለት እዩ ጥራይ እቲ ግዜ ኣብ ከምኡ ተፀሚደ ኮፍ ኢለ ፓራሲታሞል እዳወሰድኩ ተብል ምጀመርኩ ሽዑ ነቲ ኤንችስ ኩሉ ዋላ ነቲ መንግስቲ ክፅሕፈሉ ጀሚረ ማለት እዩ ሓደ ካብቲ ፅሓፍኮ ስጉምቲ ዝወሰድክዎ ማለት እዩ እንታይ ዳ ይሞ ሄልፕ ላይን እንድሕር ኣነ ኤንችስ ዝሰርሕ ከምዚ ሓሚመሲ እንድሕር ኣነ ዘይተሓጎዝኩ ስቶም ካልኦት ገዳእ ዝብል ምስሓፍ ኩሎም ድሕሪ ኣርባዕተ ሓሙሽተ መዓልቲ ኣብ ትዊተርን ኣብ ገለን ገለን ምስላባዕክዎ ይምለሱ ይድውሉለይ ማለት እዩ እዚ ሓሙሽተ መዓልቲ ሓሊፉ ኣነ ዳሓን ኮይነ ሶሪ ይብሉኒ ናይ ግዜ ከምዚ ነይሩ ቀዳም ሰንበት ቢዚ ነርናዶ ገለ ዓይነት ብሉ ንዝኾነ ሶሪ ኣብስኒ ቻው ድሓን ባዕ ናይ ድሓን መሰለ
ክስታ ገይረ ማለት ሕጂ ካብዚ ኣነ ተረዳእኹ ሄልፕላይ እንታይ ዝገብር ዘሎ ማለት ይመስለካ ፀንሓካ ትራይዶ ኣሎ ክሕግዘካ ዝኽእል ነገር እውን የብሉ ስለዚ ስቋልፀካ ስለዚ እዛ ጉዳይ ኣፍኮርስ መድሃኒት ከም ደይብሉ ንፈልጥ ኢና ግን ፈቲና ፀሊናስ ንሕና ኣብታ ገዛና በዓልና ነብስና ክነድሕና ክንክእል ኣለና ማለት እዩ እወ ናስ ወይ ሕጂ እቲ መንግስቲ እንታይ ደፍእ ኣላ ነሩ ምስለካ ኩሉ ኣብ ጎዞ ጥራይ ተዓፆ ካ ሚስጥራ ንዓኣ ማለት እዩ ሕጂ ዋላ ከምዚ ሻለካ እንታይ ም ትገብሩ ሕጂ ናተ ዲተይል ወስዱ ንጅፋዓቱ እንድሕር ኣነ ከምዞም ኣዝማ ዘይብለይ ወይ ከምዞም ካልኦት ካልእ ሕማም ዘይብለይ ኮይኑ ድሓን ዝሃብ ካብዞም ሰርቫይቭ ክገብሩ ዝኽእሉ እዮም ተባሂሉ ክሕለፍ ይኽእል እዩእቲሰብ ይዋንእቲ ዝሓመመ ይካእቲ ዝሓመመ ይዋድና ተሕማም ክመልሰልካ ገዳስ እንዳዚኣ ማይ ብዙሕ ከምሰተካ ገሊፅካ ነርካ እንታይ ዓይነት ማይ ሕጂ ንካሊእ ሰብን መምሃሪ ኹውን እንታይ ዓይነት ማይ እዩ እንታይ ይወሰኽካሉ ከምዚ ጅንጅብል ለሚ ገለ ዝበሃል ገለ ኣሎ ከምእንታይ እዚ ዲቴይልስ ቁሩብስ እንታይ ጌርካ ናይ ምግቢ ባላልዓ እንታይ ጌርካ እንታይ ዩ ሓጊዝካ እቲ ናትካ ኢሚን ሲስተም ፋይት ክገብሮ ክስዕሮ ካብ ዝገበሮሲ እንታይ ባላልዓካ ኩሉ ነገር እዎ ሕጂ መጀመርያ እንታይ ምስ ኣብቲ ምብላዕ ኩሉ ነገር ኣብካ ንዲ እዋ ሕጂ ምንታይ ካትሰፍእ እቲ ከምዝትብሎ ማይ ለሚን ጅንጅብል ኣፍልሔ መዓር እንዳገበርኩ ከምኡ ፃዕዳ ሽጉርቲ ኣሊካ ሓድር ኣብ ማይ ኣብ ከለኩ ሰትዮ ምክንያቱ ከቢድ እዩ ንገሊዩ ከ ፃዕዳ ሽጉርቲ ክከለካ ብላዕትልካ ዮ ከብዲ ይውሕጉጎ እዩ ጋስራይት ክህልዎ ክእል ተኣሊኹ እንድሕር ሓዲሩ ግን እቲ መማዩ ይዝቆቅ እዩ እሳ ንጎ ሰትያ ትስኢለ ማለት እዩ እቲ ካልእ ግን ጅንጅብል ማይ ለሚን ኮረሪማ ገለመለ እንዳገበርኩ እንዳመቁ የብል ነረ ማለት እዩ እቲ ስጋዕታ ሰርቫይብ ዝገብር ኣብ መጨረሻ እቲ ሰዓል ግን ልክዕ ትክትክሳ እንዳበርታዕኒ ዝኸደት ሓንቲ ፈተና ዝፈተነ ህለይ በዓልቲ ጌተይ ማለት እዩ እዚ ክስታይ ገዚኣ እዚ እንታይ ዝበሃል ሽንፋዕ ሽንፋዕ ገዚኣ ንእሽተይ ብማንካ በቲ ናይ መዓር ናይ ሕምባሻ ትሰሊም ምሻ ኣለካ ብኡ ናይ ማዓራ ብዒጣ ንነሳ ምስ ሃገርኒ ቲ ሰዓል ቁርድ ረጊኣ ሕይ ልብል ንክትውሕጦ ግን ረጊኣ ትለይ እታ ተክትክታ ማለት እዩ እጂ እዚ ሽንፋ ካብ ብሪክስተን እያ ገዚኣቶ ማለት ረኪባቶ ገለ ንእሽተይ ክኸውን ኣለዎ ንእሽተይ ምስታ መዓር ጌርካ ነታ ሰዓል ኣጅሳ ንዓ ኮምፕሊት ግን ንዓ ዶ ኣቢላ ኣለ ብጣዕሚ በዘጋጠሚ እቲ ካልእ መግቢ ግን ከምዚ ዝብለካ ሕጂ ኩሉ ነገር ስለዚ ኣብካ ስኡልካ ሚኒስትሮን እዚ መረቕ ስጋ ዘለዎ ቁርቡ ናይ መረቕ ማይ ገለመለ እንዳገበርካ ነንእሽተይ ክፍትን ኣለዎ ነቲ ወዲ ነቲ ነፍሲ ክትስእ ስለ ዘለዎ ተፀሊእካ ከሎ ሲ ዋላ ክልተ ማንካ እንተበሊዕካ ሲ ሓይል እያ ብጣዕሚ በዚ ኣጋጣሚ ንበዓልቲ ቤትካ ክትምስገን ግባኣ ኣብዚ ናይ ብሓቂ ኣብዚ ፈታኒ ግዜ ምሳኻ ብጎናኹ ኮንካ ከምዚ ክትገብረካ ከላ ፅቡቅ ኣብነት እንዲ ምክንያቱ ገሊኦም ኣለው ብጭራሽ ዝሃድሙ ኣለው ክቆልቡካ ደ ደልዩ እውን ኣለው ስለዚ ናይ ብሓቂ ፅቡቅ ኣብነት እዩ በል ናይ ብሓቂ ዝገርም እዩ እስኻ ብጥቕልል ዝበለ ኣብቲ ሓፈሻዊ እንታይ መልእኽቲ ሓላልፍቲ ትደሊ ብሓፈሽ እንታይ ገብር ኣለዎ መስለካ ህዝብና ፊ ኣብ ውሽጢ ጎዝኡ ክኣምን ኣለዎ ሕጂ ኣነ እዚ ኣብ ሆስፒታል ዝሰርሐ ኩሉ ነገር ዝግበኣኒ ዋላ መርመራ ክገብሩለይ ዝግበኣኒ እኳ ደይገበሩለይ እዚ ንካልእ ክገብሩሉ ዝበሃል ስምዒት ኣዝሓት ከቢድ እዩ ብጀካቶም ሓሚሞም ክተፂሮም ኣብ ኦምብላንስ ዝኮዱ ንዕኦም ጥራዮም ቁርብ መርመራታት ንገብሩ ዘለዉ ስጋዕ ሕጂ ማለት እዩ ሕጂ ንሱ ከምዘየለ ጌርካ ኣሚንካ ኣብ ውሽጢ እታ ገዛካ ግን ምድላው ትገብር ማለት እዩ ከም ምድላዋት ክትገብረን ዘለካ ቀለልቲ እየን እዛ ፓራሲታሞል ካብ ፋርማሲ ክትረክባ ክትክእል ኣለካ ንምንታይ ካብ ፋርማሲ ገለፌ ኩሉ ስለዝክእል ማለት እዩ እታ ፓራሲታሞል ኣብ ገዛካ ትሃሉ ንኩሉ ንኩሉ ተጀሚርካ ብኣኣ ጌርካ እንዳነተን ርስንካ
ተጉድል ካልእ ከዓ እቲ ራንሺ ትገለ ትገለ ትብሉ ከዓ ንገዛኻ እዩ እቲ ፅሬ ትገለ እቲ ምንታይ ሓልፍ ትበሃል ሲስተም ግን ኣዝዩ ኣደናጋር እዩ ንባዕሉ ሓደ ሰብ እንድሕራ መገዲ ንከለካ ደው ኢሉ ኢልካ ተልዕል ኣለካ ቴሌፎንካ ዒፍካ እንታይ ሒዙ ስንገፅካ ድሮ ተልጢፍካዮ ኣለካ ይዛረብሉ ኣለዉ ድዮም ናይ ቴሌፎን ነገር መን ይዛረብሉ ንባዕሉ ባዕ ንኣብነት እዩ ዝብለካ ቴሌፎን ኣብ መገዲ ትድወለካ ኣብ መገዲ እንታይ ሒዝካ ኣለካ ኣይትፈልጥን ኢኻ ኣብ መገዲ ኮንከ ከዓ ትምልስ ንሰምሽ ኣበይካ ተቅርባ ዘለካ ቴሌፎንካ ሕጂ ሓደ ካብቲ ኣብ ንባዕሉ ሊፍት ኣብ ሊፍት ክንደይ ሰብ ኢካ ትድይድ እንታይ እቲ ሊፍት ኣብቲ ሊፍት ትፀንሐ ሰብ ሕጂ ተካለ በስካላ ከም ትድይድ ትገብር ደይ ምውፃእ እታ ደይ ምውፃእ ትበሃል ፈውሲ ሚዞማ ዘለዉ ነዝርኦም እዮም ብሓፈሹ እስክምወፅእ የብልናን ኮፍ ኢልና ኣብ ገዛና ኣዝዩ ስትረስ እዩ ገዛ መውዓል ማለት ከምዚ ሕማም ዝዓበየ ሕማም ርእሲ እዩ ንዓኣ ግን ትፀራ ነተን ክልተ ቕነ ብፍላይ ናይ ክልተ ቕነ ናይ ፈተነ ግዜ ስለ ዘለዋ ንአን ጌርና እንድሕር ኣብ ገዛና ማሚቑና ሓሊፍናዮ ዋላ ትሰዓል ኮም ኖርማል ክሓልፍ ትኽእል ኣትሊስት ስካብ ካልእ ሰብ ከማ ናይ መፃካን ካባይ ንተመፂዎም ሕጂ ዝፍለጥ ማለት እዩ ሰጊረ እዮ መፂዎም ካባይ ትብል እጂ ንሱታት ኢና ንትንቀቐደ ኣለና ተይመውሳ ኢንፎርሜሽን ትርእስና ካ ደይ ምምፅባፅ ዋላ ሓንቲ ታራ ሕማም እያ ንኣርባዕተ መዓልቲ እያ ተስቃይካ እዘን ኣርባዕተ መዓልቲ ስቃይ እንድሕር ኣጋኒምካዮን ሒዝሓካ ትኸይድ ማለት እዩ እዚ ታራ ሕማም ከምዚ ሃንደበት ዘብለካ ዓይነት እዩ ጀካቶም ኣዝማ ዘለዎም ቶም ካልእ ዘለዎም ከይተሸገሩ ትኺሎም ንኦም ብላንሶም ፀዊዖም ሆስፒታል ክኸዱ ኣለዎም ስለዚ ኣንለስ ኣንደርላይን ዝኾነ ኤክስትራ ተኣሽሙ ተደይብልካስ ከምዝርአኒ ዘሎ እዚ ሕማም እዚ ኣብ ገዛኻ ኮይንካ ክብርትዕ ክእል እዩ ኣብ ገዛኻ ኮይንካ ተፃዊርካ ተኣሽሙ ትኮ በዘጋጣሚ እንድሕር ፈቃደኛ ኮይንካ ከባቢ ወዲ ክንደይ ዕድመ ኢኻ ምክንያቱ ብዙሓት እቲ ዕድመ እውን ወሳንነት ኣለዉ ስለ ዝብል ሓምሳን ሓደን ሕጂ ንምንታይ ምቲ ዕድመ ገለመለ ምስለካ ብዙሕ ግዜ ክስታይ ንድ እቲ ዕድመ ወሳኒ ኣለዎ እቲ ንእሽተይ ወለዶስ ከምዚ ሓይሉ ኣለዎ ክቃለስ ዝብል ሓሳብ ዘለዎም ገና ግን ብርጉፅ ዝኾነ ነገር የለ ናኣሽቱ ምኸዱ ኣለዎ እወ ኣብቲ ምማት ኣቲ ቁፅሪ ናይቲ ዓበይቲ በዝሓሎ ምበ ኣብቲ ካልእ እውን ኣለዉ ማለት እዩ ምሕማምስ ዘይተርፍ እዩ ገርመካ እዩ እግረ መንገድና ቅትማሊ ንሪኦ ነርና ኣብ ናይ ስፔን ትዛርብ ነራታ ዶክተር ነቶም ዓበይቲ ዳርጋ ሉክ ኣፍተር ኣይ ቀዳምነት ኣሂቦምን ነቶም ንኣሽቱ ጥራይ ቀዳምነት ገይሮም እቲ ዘድሊ ክንክን ገብርዎም ነይሮም በንፃሩ ከዓ ኣንፃር ባህልና ማለት እዩ ሕና ድማ ነቲ ዝተሸገረ ነቲ ዝዓበየኻ ቀዳምነት ሂብካ ተኣሽሙ ትገብሮ ማለት እዩ ዝገርም እዩ እግረ መንገድና ከም ነጥቢ ተቕረሉምንያቶዶምሪኦሞ መስለካ እዚ ሕማምስ ከምዘይጎድፎም ርኦም ኣለዉ ሞት እንዳወሰደ ከይዳ ኣሎ ብዙሓት ዘይሓሰብ ናይ ዓበይቲ ሕጂ ከምዚ ናይ ኣማጋግባና ናይ ከም ጢልያን ዝበልዕ ሰብ የለን ጢልያን ክሓምም ርኢካ እዚ ካብ ጢልያን ፅቡቅ ዝምገብ ህዝቢ የለን በኣማጋግባ ኮይኑ ሓሙም ኣንተጎብኦምን ግን ሳምቲንግ መፅኡ እዚ ቫይረስ ዝብሽ ሕጂ እቲ ናይ ኢሚኒቲ ናትካ ምድላውቶም ዓበይቲ ኣብ ንክወስዶም ኣብ ቀረባ ኮይሉ ዋላ እኩል መሳርሒ ከማን የብሎም ክንደይ ዶክተራት እዮም ሞይቶም ዘሎ እንድሕር ንዕኦም ዶክተር ከማን ክትከላኸለሉ ዘይከኣልካ ነቲ ሰብ ዝሕውሲ ብውሕሶቡ ሕጂ ንዓይ ክሕውን እዮም ኣብ ደገ ወፅ እንድሕ ትብላ ኣለካ ክትጋገ ኣለካ ማለት እዩ ሕጂ ንዶክተር ነቲ ክሕውዮም ዝግብኦም ሕሙማት ይርእዎ ኣለዉ ብሰንኪ እቲ መከላኸሊ ዝሞቱ ክንደዮም ዘለዉ ኣብዚ ዜናታት እየ ሕጂ ንስኻ ግን ኣብ ገዛካ ኮንካ ጥራያታ ፈውሳ ነዚ ኣርኢኻ ዶክተር ዝኣክል ከድሕኖ ዝኽእል ህወት ከድሕንዎ ዘይከኣሉ መከላኸሊ ገይሮም ዋላ ክትባት ገይሮም ዋላ ምሻለካ ዝመርመራ ዝበሃል ሙሉእ ክገብሮ ዘይከኣሉ ሲ ንተራ ሰብ ኣብ ገዝኡ ኮይኑ ዝሓምም ዘሎ ሰብ ክሲ ክሕውዮም ኢልካ ክትሓስብ ከማን ይብልካ ናብ ገዛ ኮይነ ግን ክሓው እየ ትብላ ኣለ ስለዚ ቲንክ ክጠቕልላ ኮይኑ ትስምዕኒ ዘሎ ሓደ እቲ ኣገዳሲ እቲ ስተይ ኣትሆም ዝበሃል ኣብ ገዛኻ
ምዕፃው ናይ ብሓቂ ፍቱን መድሃኒት እዩ። ካልኣይ እዚ ሶሻል ዲስታንሲን ምርሓቕ ዝበሃል፣ ካልኣይ እውን ወይ ቁሩብ ሕማም ዘለዎም ብፍላይ ከዓ ዓበይቲ ከኣኒ ብተኻእሎም መጠን ኣብ ገዝኦም ክፀንሑ ከም ዘለዎም ተጠንቂቖም ዝኾነ ሰብ ክረኸቡ ከም ደይብሎም እቲ መልእኽቲ ማለት እዩ። ስለዚ ካልኣይ ከዓ ሓንቲ ከዓኒ ቴሌፎን ከዓ ሰብ ይደዋወል ኣብ ጎጎዝኡ ከሉ እዋ ንሱ ከዓ እንታይ ትገብረካ መስለካ እቲ ሓደ ዝረኽቦ እቲ ሓደ ረኽቦ ማለት እዩ። እዋ ሕጂ ሰዓን ኢንፎርሜሽን ምክንያቱ ኣብቲ ቴሌቭዥን ንሰምዖ ኢንፎርሜሽንን ኣብቲ ህወትና ዘጓንፈና ኢንፎርሜሽንን በበል እዩ። እዋ ሕጂ ሞራልካ ሓንጎልካ እንታይ ትደሊ ወዲ ሰብ መስለካ ኣለኹልካ ከምዚ ተጌርካ ተሓዊኻ እንትልካ ይኸማን ይሰምዓካ እዩ። ሕጂ ንሱ ከዓ ሓደ ካብቲ ከምዚ ሕጂ ትገብሮ ዘለካ መራኸቢ ሜድያ ጌርካ ሰባት ክዛረቡ ክኽእሉ ኣለዎም። ምክንያቱ ኣብ ሓደ ገዛ ኣብ ሓንቲ ገዛ ተዓፂኻ ጭንቀት ኢኻ ነታ ጭንቀት ሕማም ትውስ ከላ ነታ ሕማም ሽዑ ሒዛካ ትኸይድ ማለት እዩ። ሕጂ ሓደ ካብቲ ዓብ መሳርሒ ነዚ ንጥዕና ምዝርራብ እዩ። ንገሊኡ እኳ ፓራሲታሞል ደሕውዮ ክኸውን ይኽእል እዩ፣ ወላ ኣለርጂ ክኸውን ይኽእል እዩ። ካልእ ኣሎ ፓናዶል ኣሎ ካልእ ኣሎ ከምዚ ከዓ ግበር ኮደይን ኣሎ ገለ ኣሎ ትብል ትዘራረብ ማለት እዩ። እ ንዕኡ ፅቡቅ እዩ በዚ ጌርካ ሰባት ምላሽ ክቡ ብፅሑፍ ክረዳድኡ ዘየለ ዘይኮነስ ኣብትብሉ ክዛረቡ ከምዚ ምግባርካ ብጣዕሚ ደስ ዝብል እዩ። ኣይሆፕ እቲ ሰብ ከዓ ተረዲ እናኸውን ዝኾነ ነገር ክሓ ዝከኣል መልሲ ክቡ ከዓ ኣምረዲ ብጣዕሚ ይቀኒልና። ኦረዲ ሕጂ ካ ሪካቨር ጌርካ ዘለካ ሙሉእ ሪካቨር ድማ ነቲ ምናየልካ ግዜካ ሰዊኢኻ ኣብዚ ሰዓት እዚ ንከምዚ ፈቃደኛ ምዃንካ ብኩሉ ተኸታተለ እዚ መደብ ከመስግነካ ፈቱ ብጣዕሚ ይቀኒልና። ክቡራት ተኸታተልቲ መደብና ከም ዝተኸታተልኩሞ ሓውና ነዚ ሕማም ሰጊሩ ኣብ ሙሉእ ጥዕና ይርከብ። ንካልኦት ኣሕዋትናን ኣሓትናን ኣቦታትናን ኣዴታትናን ከምኡ ንምነ ኢሎም ብካሊእ ሸነኽ ኣብ መላእ ዓለም ዝርከብ ኤርትራዊ ዜጋ ከምኡ ውን ኣብ ውሽጢ ሃገር መኸቲ ኣንጻር ኮሮና ቫይረስ ዝብል ቴማ ዝተፈላለየ መደባት ሰሪዑ ይሰርሕ ኣሎ። ንኣብነት ኣብ ውሽጢ 3 መዓልቲ ደይምልእ ልዕሊ 400,000 ዶላር ክዋፀእ ተኻኢሉ ሓንቲ ውፊቲ ብፀይትና ድማኒ ክሳዕ 100,000 ዝኸውን ንበይና ኣዋፍ ኣላ ማለት እዩ። እዚ ናይ ብሓቂ ነዚ ኮሮና ንምስዓር ዓብዪ ፍናን ሞራል ዝህብ እዩ። እዚ ኣብ ግዜ ፀገም ወይ ድማ ግዜ ምፀንክረ ተርዮ ዓብዪ ፍናን ናይ ብሓቂ ዝናእድ እዩ። ዝኾነ ሰብ ከወፊ ዝደሊ ኤርትራ ፋይትስ ኮቭ-19.ኦርግ ብምኻድ ከወፊ ይኽእል እዩ። እዚ ወፈያ ኣብ ዌብሳይት ጥራይ ደይኮነ ኣብ ነብሲ ወከፍ ሃገራት ዝርከብ ህዝቢ እውን ወፈይኡ ይቕፅል እዩ ዘሎ። ብኻሊእ ሸነኽ ኣብ ውሽጢ ሃገር ዝርከባ ፋብሪካ ዓለባ ዶቸቪታ ንምብታኽ ለበዋ ኮሮና ቫይረስ ስራሕ ምስፋይ መሸፈኒ ኣፍንጫ ወይ ድማ ፌስ ማስክ ተታሒዘኖ ኣለዋ። ኣብ ቀረባ እዋን ብርትዓዊ ዋጋ ከካፋፍለኦ ምዃና ሓበሬታ ኣለና። ከምኡ ውን ፋብሪካ ኣስመራ ሞለቲ ኣብ ምፍራይን ምክፋልን መንፅሄ ኣልኮል ዓቲቡ ይስርሕ ከም ዘሎ ክንሕብር ንፈቱ። ስለዚ ተኸታተልቲ መደብና ንኮረና ብስሬና ንኮረና ከይኮረና ሃስስ ንብል ጀጅባና እዩ። ኣብዚ ህዝባዊ መኸተ ኣንጻር ኮረና ኩላና ብሓባር ኮይንና ንመክቶ ይቐነለይ። ንኩላትኩም ተኸታተልቲ እዚ መደብ ንህዝቢ ኤርትራ ሙሉእ ዓለም ዘሎ ህዝቢ ሙሉእ ጥዕናትኒ ኣብ ናይ ታሪክ ቀና ኤርትራ
ሰሜናዊ ባህር